ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልትና ከመይ ቀኒኹም? ብእነቕርበልኩም ትሕዝቶታት ዕጉባት ክትኮኑ ከም ወትሩ ተስፋና ሙሉእ እዩ። ንሎሚ እምበኣር ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም መበል 11 ክፋል ብያሲን ሳልሕ ያኒ ዝተደርሰት መርዓት ሓንቲ መዓልቲ ዘርእስታ ልብወለዳዊት ዛንታ ሒዝናልኩም ቀሪብና ኣለና። ከም ወትሩ ንምክትታልኩም ኣቐዲምና ብኣኽብሮት እናዓደምናን ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልናን ናብ ሙሉእ ትሕዝቶታ ዛንታ ነስግረኩም። ሄለን በቲ ሃንደበት ዝሰምዓቶ ሞት ወላዲኣ ኣብ ውሽጣ ጼራቶ ዝነበረት ሓዘን መዓንጣ ከብዳ ኣሕርር ኣበላ። እዋይ ክፉእ ዕድል! ብህይወተይ እንከለኹስ እዚ ክሕብኣኒ? ከመይ ዓይነት ሰብ እየ? ኣቦይ ማዕረ ይቕረ በለለይ። እምበር ኣነስ ሰነፍ ሰብ እየ። ንብዓታ ምስ ቃላታ ንውሽጢ ይዛረ ነበረ። ኣብ ከባቢኣ ዝነበረ ኩሉ ሰብ "ኣቲ ሰነፍ ቀታሊት ኣቦኣ" ዝብላ ዘሎ እናመሰላ በርደግ በርደግ በለት። ኣቦኺ ምስማዕ ምስ ኣበኽዮ ብሰንክኺ እዩ ዓራት ሒዙ። ብኣቢሉ ኸዓ ዓዲ ዝግሄሩ ኸይዱ። ቃላት እስክንድር እናተደጋገመ ሰላም ከልኣ። ምስ ሓሳባት ውሽጣ እናተቓለሰት ናብ ማእከል ዓዳ ዓረዛ ትበጽሕ መጓዓዝያ ረኺባ ተሳፈረት። መሬት ዓይኒ ምስ ሓዘ ድማ ማእከል ዓዳ በጽሐት። ሄለን ከባቢ ገዛኣ ምስ ቀረበት እቲ ኣብ ውሽጣ ዓቒራቶ ዝነበረት ካዕቦ ሓዘን ኣውጽኣቶም። "ኣቦይ መዓረይ ምስ ናፍቖተይ ገዲፍካኒ ሓንሳብ ዘይትጸንሓለይ" እናበለት ብኣውያት መሬት ነቕነቐታ። ዓዲ ብምልኣ እንታይ ወሪድና ኢሎም ኣንስቲ፣ ሰብኡት፣ ጎራዝን ዓንተራትን ዓዲ ናብቲ ኣውያት ዝሰምዕሉ ወረር ወረር ኢሎም ግልብጥ በሉ። እቶም ቀልጢፎም ዘላለይዋ ሄለን ምዃና ምስ ኣረጋገጹ ዘይሰንበደ ኣይነበረን። እታ ቅድሚ ነዊሕ ዓመታት ሞይታ ተባሂላ ሙሉእ ሓዘን ዝተገብረላ ሄለን ብዓይኖም ክርእይዋ ተኣምራት ኮኖም። ሰሃል ኢለነ ምውዳእ ኣይትንስእ ድዩ? እዚ ተኣምራት ጥራይ ክኸውን ዘለዎ። ኣፎም ዝሃቦም እናተዛረቡ ብቲሒም ቲሒም ኣሰነይዋ። እታ ድሕሪ ሞት ኣቶ ናየዝጊ ቆሪራ ዝነበረት ገዛ ሓድሽ ሓዘን ተኸለት። ወላዲታ ንሄለን ወይዘሮ ምሕረት ምስ ደቀን ከቢበን ቡነን እናሰተያ ኣውያት ሰሚዐን ንሰን እውን ከም ሰበን ከጣልላ ወጻ። ሞይታ ኢለን ዝቐበጻ ጓለን ምዃና ብድምጻ መሰለለይኣ ኣይ ሓጎስ ኣይ ሓዘን ኮይንወን ልበን ሰተት ኢላተን ዘልሓጥ በላ። ደቂ ዓዲ ገለ ንወይዘሮ ምሕረት ገለ ድማ ንሄለን ኣብ ምጽንናዕ ላዕሊ ታሕቲ በሉ። ወይዘሮ ምሕረት ልበን ምስ ፈለጣ፣ "ኣይ፣ ኣይ ኣሚነይ፣ ጓልካ መጽያ ንዓባ ረእያ፣ ንዓባ ኣበባኣ ክትርኢ ዳስ ትኸለላ" እናበላ ከብዲ ሰማዒ ዝገላብጥ ልቕሶ ክልቅሳ ጀመራ። እተን ደቂ ዓዲ ኣንስቲ እውን ኣሰነየአን። እታ ለይቲ ተረሲዑ ዝነበረ ሞት ኣቶ ናየዝጊ ኣዘኻኺራ ኣብቲ ቤት ሓድሽ ሓዘን ተኺላ ሓደረት። እቲ ሓዘን ንሄለን ሓድሽ ስለ ዝነበረ፣ ነቶም ኣሰኒዮማ ዝነበሩ ጎረባብታ ዝቕረብ እኽለ ማይ ክዳሎ ስለ ዝነበሮ፣ ካብቲ ተማሊኣቶ ዝመጸት ገንዘብ ንምንኣሳ ሓዋ ሂባ ዘድሊ ስቤዛ ገይሩ ክመጽእ ለኣኸቶም። ድሕሪ ሰለስተ መዓልቲ እቶም ነበርቲ ኣወንዚፎሞ ዝነበሩ ውራይ ናብርኦም ንምግባር ጽንዓት እናተመነዩ ነናብ ውራዮም ፋሕ በሉ። ኣጋይሽ ምስ ጸፈፉለን ኣደን ጓልን ናይ ልበን ከዕልላ ዕድል ረኸባ። ወይዘሮ ምሕረት ናፍቖት ጓለን ስለ ዝነበረን ኣብ ሕቑፈን ሸጒጠን ኣዳዊ ፍቕሪ ለገሳላ። እንናሻዕ ገጻ ክደርዛ ስዒመን ክጸግባኣ ኣይከኣላን። ሄለን እንተኾነት እውን ናፍቖት ኣዲኣ ስለ ዝነበራ ካብ ሕቑፊ ኣዲኣ ክትፍለ ኣይከኣለትን። ኩሎም ንኣሽቱ ዝገደፈቶም የሕዋታ ጎቢዞም ነዲኦም ከብርይወን ጀሚሮም ነበሩ። ብዘይካታ ሓሳስ ልደ ሓፍታ ኩሎም ጽቡቕ ገይሮም እዮም ዝፈልጥዋ። እቶም መናእሳ ዝኾኑ ኣወዳት ኣብ ጎና ከቢቦም ክሓቕፍዋን ምስኣ ክጻወቱን እንከለዉ፣ እታ ሓሳስ ልደ ሓፍታ ግና ኣብ ሓደ ኩርናዕ ኮይና ጥራይ ትጥምታ ነበረት። ሄለን ልዕሊ ኩሎም የሕዋታ ኣድህቦኣ ናብኣ ብምግባር ከተዛርባን ሓቒፋ ሕውነታዊ ፍቕራ ክትልግሰላን ሙሉእ መዓልቲ ምስኣ ወዓለት። ሽታ ዓዳ ዝናፈቐት ሄለን ንሽንቲ ኢላ ምስ ወጸት፣ ናብቲ ምስ ጎራዙ ደቂ ዓዳ ኮይና ትዕንድረሉ ዝነበረት ደንበ መሳቱ በጺሓ፣ ብዝኽሪ ሓሳብ ንድሕሪት 6 ዓመት ተመልሰት። ዘዕበያ ጨና ፋንድያ ከም ጽሩይ ኣየር ኣዕሙቕ ኣቢላ እናሰሓበት ኣስተማቐረቶ። እቲ ጨና ንዓኣ ፍሉይ ሽታ ፈረንጂ እዩ። እታ ኮፍ እትብለላ ዝነበረት እምኒ ንእስነታ ከምኣ ኢላ ጸንሐታ። ኣብ ልዕሊኣ ተቐሚጣ ኸኣ ካብቲ ጸጸር ሓሙሽተ ሓባ ኣልዒላ ሓንዳይ ንበይና ተጻወተት። ከይተረድኣ ልዕሊ ሰዓት የሕለፈት ንበይና። ከምቲ ቀደም እንተዝነብር ክንድኡ ግዜ ኣንበይ ምበልዐትን። ንወላዲታ ብዛዕባ ሰናዶኣ ምስ ሓተተት፣ ኩለን ሓዳረን ገይረን፣ ገለ ንጎደቦ ዓዲ፣ ገለ ድማ ኣብ ከብዲ ዓዲ ከም ዘለዋ ኣጻወታኣ። ሄለን ኣዝያ ጸቢቓን ነብሲ ፈልያን ስለ ዝነበረት፣ ዝረኣይዋ ደቂ ዓዳ በሃግዋ። ብዙሓት መንእሰያት ደቂ ዓዳ ክሓትዋ እኳ እንተደለዩ፣ "ከተማ ዝለመደት ከመይ ቢላ ንዓና ክትቅበለና?" ዝብል ሓሳብ እናምጽኡ ካብ ምሕታታ ፈርሑ። ሓቂ ይሓይሽ እንተዝሓቱ ነይሮም እውን፣ ሄለን ክትቅበሎም ዝከኣል ኣይነበረን። ናብራ ዓድን ናብራ ከተማን ክልተ ጫፍ ናይ ሓንቲ ፈትሊ ስለ ዝነበሩ። ሄለን ምስ ኩነታት ስርሓ ክትከይድ እኳ እንተተበገሰት፣ ወላዲታ ግና፣ "ርእየ እኳ ዘይመነኹኺ ብሌን ዓይነይ፣ ሓንሳብ ጽንሒ" እናበላ ተደጋጋሚ ካብ መንገዳ ኣሰናኸልኣ። ወርሓ ምስ ቆጸረት ግን ነዲኣ፣ "ኣደ፣ ዘረባ ኣለኒ" ብምባል ካብ ኣሕዋታ ብሒተን ከዕልላኣ ነገረተን። "ሕራይ ድራረይ፣ ንኣሕዋትኪ ነናብ ውራይ ምስ ኣፋነኽዎም ቡና እናሰተና ንዕልል" በልኣ። ከምቲ ዝበልኦ ንደቀን ኣፋንየን፣ ንሰን ድማ ስራሕ ገዝአን ምስ ወድኣ፣ ከምቲ ዝበልኣ ናውቲ ቡን ቀራሪበን ባዕለን ክሕዝኣ እኳ እንተበላ፣ ሄለን ግን፣ "ኣይፋልክን ኣደይ፣ ኣነ ከፍልሓ እየ" ኢላ ባዕላ ከተስትየን ወግዒ ቡን ሓዘቶም። ቀዳመይቲ ብዛዕባ ሕሉፍ እናዘከራ ምስ ሰተያኣ፣ ካልኣይቲ እናፈለሐት፣ ሄለን ናብቲ ዘገድሳ ጉዳይ ክትኣቱ ስለ ዝደለየት፣ "እንታይ ድየ ክብለኪ ደልየ ኣደ?" ኢላ ዘረባኣ ጀመረት። ቆላሕታ ወላዲታ ክሳብ ናብኣ ዝኸውን ድማ ስቕ በለት። "እሰምዓኪ ኣለኹ ድራረይ፣ ድላይኪ በሊ።" ሙሉእ ኣድህቦ ሂበንኣ ከም ዘለዋ ኣረጋገጻላ። ጓለን እትብለን ክሰምዓ ኸኣ ዓይኒ ዓይና ጠመትኣ። "ኣደይ፣ ብዝሓለፈ ኩሉ ይቕረ በልለይ።" ብድድ ኢላ ኣብ ፊተን ተደቢራ ይቕሬታ ሓተተት። "ኣይትደፍኢ እዛ ጓለይ፣ ኣባኪ ይደፋእ። ቅንዕ በሊ ዝሕዞ የብለይን። እኳ ደኣ ተመስገን እዩ ቃለይ።" ጓለን ካብ ዝተደፍኣቶ ኣቕኒዐን ሓቖፋኣ። ብቐደሙ እውን ናይ በዓል ቤተን ተሪር መርገጺኡ ካብ መረበታ ሃጽ ኢላ ከም ትጠፍእ ገይርዋ ዝነበረ። "ይቕረስ ንዓና ደኣ በልልና ሄለን ጓለይ" በላኣ ዳግማይ ብዝወጸቶ ከይትጠፍእ እናፈርሓ። ኣደን ጓልን ነንሕድሕደን ተሓቋቒፈን ክተኣባበዳ፣ እታ ረሲዐንኣ ዝነበራ ጀበና ገንፊላ ካብ ሓሳበን ኣበራበረተን። ሄለን ነታ ድሮ ፍርቃ ፈሲሳ ዝነበረት ጀበና ከም ብሓድሽ ማይን ቡንን ብምውሳኽ ሰኽተተታ። "ኣደ፣ ሕጂ ድማ ካልኣይ ከይትፈስስ ረኣይለይ" ኢላተን ናብ ውሻጠ ሓሊፋ፣ ካብ ሳንጣኣ እተን ዝተኻሕሰተን ወርቅን ገንዘብን ኣምጺኣ፣ "ኣደይ፣ እዚኤን ተቐበልኒ።" ኣብ ኢደን ኣረከበተን። ወይዘሮ ምሕረት ጓለን ትህበን ዝነበረት ትሕዝቶ ሕልሚ ኮይኑ ተሰምዐን። "ኣንቲ እንታይ እዩ እዚ?" ዝርእየኦ ዝነበራ እንታይነቱ ከም ዝጠፍአን ተወከሳ። "እዚ ሰሪሐ ዘጥረኽዎ እዩ። ካባኺ ዝዓቢ ስለ ዘይብለይ ድማ፣ እቲ ወርቂ ስልማትኪ፣ እቲ ገንዘብ ድማ ወላ ዓቕምኹም ድኳን ከፊትኩም ኣብ መነባብሮኹም ሓገዝ ይኾነኩም" በለተን። ሓስያ ትዛረብ ስለ ዝነበረት ውሽጣ ይሓቕያ ነበረ። "ታቦት ዓድና ይሰልምኪ፣ ብውላድኪ ተኻሕሲ፣ ኣብ ጽቡቕ የንብርኪ፣ ብኽብረት ብለይ እዛ ጓለይ" እናበላ ኣብ መሬት ተደፊኤን ታቦት ዓደን ጽላሉ ከንብረላ መረቓ። ጓለን ከይነኣሰት ከምዚ ምሕሳባ እምብዛ ተሓበና። ንብዓተን ዘረብኦ ንብዓት ሓጎስ። "ሄለን ጓለይ፣ ሕሳብኪ ኩሉ ልበይ ዝመልኣለይ እዩ። የግዳ ኣነ ተሰሊመ ኣይተሰሊመ ታኒካ እንዳኣሉ እዚ፣ ንዓኺ ግን ግርማኺ እዩ። ንዓይ ድማ ንስኺ ኢኺ ስልማተይን ክብረተይን። ኣይፋልክን፣ ንዓኺ ደኣ ይኹን።" ብዓቢ ሓሳብ ጓለን ተሓበና። "ኣይቅበለክን እየ ኣደ፣ መን ደሎኒ እዩ? ካብ ሰብኪ ብዘይ ስልማት ክትተርፊ ድሌተይ ኣይኮነን። ኣነ ድማ ጽባሕ ሰሪሐ የጥርዮ።" ደሓን ከደት። ጓለን ሓንሳብ እንተንቂላ ደረቕ ምዃና ስለ ዝፈልጣ ወጠጥ ክብላ ኣይደለያን። ስልማት ጓለን ተቐበላ። እታ ዝጀመራኣ ቡን ምስ ተዛዘመት፣ ክምርቓኣ ተላብያ ውራይ ምቅርራባ ክትገብር ተንስአት። ኣዲኣ እውን ኣሰራ ስዒበን ዘድልያ ዘበለ ኩሉ ናይ ሰበይቲ ነገር ከማልኣ ንውሻጠ ሓለፋ። ካብቲ ኣብቲ ገዛ ዝነበረ ድማ ቋጺረን ኣዳለዋላ። መሬት ምእንቲ ርእሳ ክትብል ምስ ወግሐት፣ ነሕዋታን ኣዲኣን ስዒማ እናተደፋነቐት፣ ናብታ ሰሪሓ እቶት ክትረኽበላን ንኽትነብረላን ዝተወሃሃደታ ከተማ ኣስመራ ተመለሰት። ሄለን ገዛ ክትከፍት ገልጠምጠም ዝሰምዑ ጎረባብቲ፣ "መን ደኣሉ ገልጠምጠም ዝብል እዋን ዘይብሉ?" ኢሎም ኩነታት ክፈልጡ ከምዛ ዝተማኸሩ ብሓደ ናብ ካንሸሎ ወጹ። ሄለን ገዛኣ ክትከፍት ምስ ረኣይዋ ኩነታታ ክፈልጡ ቀረብዋ። ገዛ ዓጽያ ኣብዚ ኣለኹ ከይበለት ጠፊኣ ምውርሓ ተሻቒሎም ነበሩ። "ሄለን ደኣ ኣበይ ክወሪሕኪ ሻቒልክና ቀኒኺ?" ጎረባብታ ከመይ ቀኒኺ የብላ ከመይ ኣምሲኺ ብሕቶ ተቐበልዋ። ሄለን ሃንደበት ብድሕሪኣ ዝመጹ ጎረባብታ ልባ ፈክ ከም ትብል ገበርዋ። ምስቲ ዝነበራ ድኻም ገዛ ኣትያ ከተዕርፍ ጥራይ ስለ ዝነበረ ሓሳባ፣ ከባቢኣ ከተስተብህል እኹል ውሎ ኣይነበራን። "ኣሻቒለኩም ዶ? ሓቅኹም ኢኹም። ሃንደበት እንድየ ዓዲ ገይሸ። ኣቦኺ ተጸሊእዎ ምስ በሉኒ ሰንቢደ ነቒለ።" በለቶም ካልእ ከይወሰኸት በቲ ዝቐነየቶ ይኣኽለኒ ኢላ ሓቂ ኣብ ውሽጣ ቀበረታ። ጎረባብቲ ሰንበዱ። "እሞ ደሓን ዶ ኮይኖም? ሕሽዎም ዶ ኮይኑ ደኣ መጺኺ?" ኣጥቢቖም ሓተትዋ። "እወ፣ ሕጅስ ደሓን ኮይኖም፣ ካብ ዝነበርዎ ይሓይሽ። ይመስገን። ምሉእ ምሕረት ይግበረሎም። በሊ እተዊ ከተዕርፊ።" ምሉእ ጥዕና ተመንዮም ገገዝኦም ኣተዉ። ንግሆ ጸላም ካብ ቤት ኣቦኣ ምስ ወጸት፣ ምሸት ጸላም ድሕሪ ድካም ጉዕዞ ኣስመራ ዝኣተወት ሄለን፣ ገዛኣ ኣትያ ፍኹስ እንተበላ ማይ ኣውዕያ ነብሳ ኣንጺሃ ውራይ ከብዳ ክትገብር ናይ ስሉጣት ጸብሒ ሽሮ ካብቲ ኣዲኣ ዝቖጸራላ ሳንጣ ኣውጺኣ ሽርውርው ኣቢላ ከብዳ መልአት። ናብ ዓራት ክትድይብን ከቢድ ድቃስ ክወስዳን ሓደ ኾነ። ንግሆ ተንሲኣ ዝቐነየ ድኻማ ከይወጸላ ናብ ምውግጋን ገዛኣ ኣተወት። ናይቲ ተዓጽይዎ ዝወርሐ ደሮና ተሸፊኑ እዩ ቀንዩ። ብዙሕ ንብረት ስለ ዘይነበራ እውን ኩላታ ገዛ ሰዓት ኣብ ዘይመልእ ግዜ ማሕማሕ ኣበለታ። ቆልዓ ልኢኻ ነልማዝን ንረዘነን ጸውዓቶም። እቶም ብቐረባ ኣብ ሓጎሳን ሓዘናን መቕርባ ዝነበሩ። እቲ ዝለኣኸቶ ቆልዓ፣ "ሄለን፣ ሕራይ ሎምኺ" በላ መልእኽቱ ከም ዘብጽሐ መልሲ ምጸ። "የቐንየለይ ዝወደይ" ብምባል ሞቕሽሹ ሓንቲ ናቕፋ ሃበቶ። ተሓጒሱ እናነጠረ ካብ ቅድሚኣ ተሰወረ። ኣልማዝን ረዘነን እቲ ቆልዓ ክወጽእ ንሶም ክኣትዉ ሓደ ኾነ። ሄለን ንኽልቲኦም ሓኒቓ ሰዓመቶም። ቀልጢፈ ክምለስ ኢላቶም ብኡ ጌራ ምጥፋኣ ብዙሕ ተሻቒሎም ነበሩ። "ኣንቲ መዓረይ፣ ደሓን ዲኺ? ከምዛ ኣብ ቀላይ ዝኣተወት እምኒ ኾንኪ?" ኣልማዝ ገና ኮፍ ከይበለት ሻቕሎታ ገለጸት። "ግደፍዮ እባ፣ ሻቕላ በሊዑና ቀንዩ። ተመስገን፣ እንቋዕ ጥራይ ብጥዕናኺ ረኣናኪ።" ረዘነ እውን ግዲኡ ተዛረበ። ክሳብ ዝመጽዋ ሄለን ናውቲ ቡን ቀራሪባ እያ ክትጽበዮም ጸኒሓ። "ንስኹም ዘይተሻቐልኩምለይ ደኣ መን ክሻቐለለይ ደሊኹም? መን ደለኒ እዩ ቀረባ ሰበይ ኣብዚ ዓዲ?" በለቶም ክምስምስ እናበለት። ሄለን ሙሉእ ክዳና ጸሊም ተኸዲና ከም ዝነበረት ኣልማዝ ጽቡቕ ጌራ ኣስተብሃለት። "ኣንቲ ስቕ ኢልኪ ሃለፍ ተብልና፣ ጸሊም ትለብሲ ደኣ እንታይ ኣጋጢምኪ?" ጸሊም ብባህሊ ሕብረተሰብ ናይ ሓዘን ምልክት ምዃኑ ስለ እትፈልጥ፣ ሓዘን ኣጋጢምዋ ከይከውን ጠርጠረት። ሄለን ዝን ድሕሪ ምባል፣ "እወ፣ ነዊሕ ግዜ ወሲዱ ከይሰማዕኩ። በታ ዝወጻኽዋ ካብ ገዛይ ደሃይ ዝበሃል ኣይነበረንን። ኣስቤዛ ክገብር ኢለ ሹቕ ምስ ወረድኩ፣ ሓደ ወዲ ዓድና ሃንደበት ይረኽበኒ። እቲ ዘጋጠመ ድማ ኣብ ማእከል ጽርግያ ኣቦይ ከም ዝዓረፈ ኣርዲኡኒ። ሽዑ ልበይ እውን ኣይፈልጥን ነይረ። በታ ዝመጻኽዋ ተብተብ እናበልኩ ዓዲ ወሪደ" ብምባል ሕንቕንቕ በለት። "መዓረይ ደኣ፣ ለካስ ብኸምኡ ኢኺ ጠፊእኪ። ተትነግርና ድማ ካብ እግርኺ ምተረፍናን። ዓገብ ጌርኪ ሄለን ጓለይ።" ኣልማዝ ቅሬታኣ ገለጸት። "ብሓቂ ዓገብ ፈጺምኪ። ምስ ሰብ ከም ዘየለኺ በይንኺ ጢልጢል እናበልኪ ክትከዲ?" እቲ ስቕ ኢሉ ዝሰምዕ ዝነበረ ረዘነ ንዘረባ ኣልማዝ ደርዖ። ንሄለን ድማ ክንዲ ሓውን ሓፍትን ብምዃን ኣጸናንዕዋ። "ርኢኺ፣ ሓመድ ኢና፣ ናብ ሓመድ ድማ ንምለስ። መዓልትና ንፈልጥ ኔርና እንተንኸውን ሓንቲ እኳ ትሓልፈና ምስጢር ኣይምሃለወትን። መንግስተ ሰማያት ይቀበሎም፣ ንሕና ድማ ኣብ ጎንኺ ኣለና።" መጸናንዒ ዝኾነ ቃላት ተዛረበ ረዘነ። "ኣነስ ምስ ናፍቖተይ ኮይኑኒ እምበር ፍቓድ ፈጣሪ ደኣ መኣስ ኣብ ዝደለኻዮ ይፍጸም ኮይኑ። ንስኹም ድማ ደው በሉለይ፣ ኣብ ካሕሳኹም የውዕለኒ።" ሄለን ኣብ ጎና ኮይኑ ዘጸናንዓ ሰብ ምርካባ ኣዝያ ተደሰተት። "ካሕሳኺ ይትረፈና ወንጫር፣ ሕጂ በስመኣም ኢልኪ ጥዕምቲ ቡን ጥራይ ኣስትይና።" እቲ መንፈስ ናይቲ ዕላል ቀየረቶ ኣልማዝ። ሄለን እናሰሓቐት፣ "ከም ጥዕይቲ ዓዲመ ዶ ናብ ካልኣይ ኣትየ?" እናበለት ብጥዑም መንፈስ ጥዕምቲ ቡን ሰተዩ።